በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስዝራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሰነ ባሕቲ ሓደ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ወላዲተ አምላክ ቅድስተ ቅዱሳን ንጽሕተ ንጹሃን መብርሃን ወላዲተ አምላክ ጣዕማ ፍቅራ ኣማላድነታ ኣዶነታ ምስኩላትና ይኹን። ባሕቲ ሰላም ባሕቲ ፍቅሪ ባሕቲ ሓድነት ባሕቲ ጽድቂ ድማ ይግበረልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን ኮንኒ ሰነ ሓደ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሴፍ ጻድቅ ቤተ ክርስቲያንና በዚህ ስም ብዙሓት ቅዱሳን ኣለዎ። ብፍላይ ድማ እስራኤል ዝተባሃለ ወዲ ቅዱስ ያዕቆብ ቅዱስ ዮሴፍ ካብ ኩሉ ቀዳምነት ይሕዝ። ኣብ ዓብይ ቅዱስ መጽሓፍና ብስፍሓት ታሪኾም ካብ ዝተጻሕፈሎም ቅዱሳን ግን ሓደ እዩ። ስለ ቅዱስ ዮሴፍ ዘርዚርና ታሪኽ ንምርካብ ኦሪት ዘፍጥረት ካብ ምዕራፍ 39 ስጋብ 50 ምንባብ ይግበአና እዩ። ካብዚ ብዝተረፈ ኣብ ዜና ቤተ ክርስቲያን ስለዚ ቅዱስ ብዙሕ ተባሂሉ እዩ። በረከት ይሕደረና። መጽሓፍ ቅዱስ ክጅምር ከሎ ስለ ቅዱስ ሰብ ኣዳም ይነግረና እሞ ቀፂሉ ስለ ቅዱሳን ይነግረና አሜን። ሴት ይብል ሄኖክ ኖህ ሴም አብርሃም ይስሐቅ ያዕቆብ ነጊርና ኣብ ቅዱስ ዮሴፍ ንበጽሕ። ቅዱስ ዮሴፍ ያዕቆብ ወይ ከዓ እስራኤል ካብ ዝፈትዋ ሰበይቱ ራሄል ካብ ዘወለዶም ክልተ ዝፈትዎም ደቁ ሓደ እዩ። እዚ ቅዱስ ኣድኡ እኳ እንተሞተት ኣብ ቅድሚ ኣቦኡን ኣብ ቅድሚ ፈጣሪኡን ሞጎስ ነበሮ። ምክንያቱ ቁኑዑን ተኣዛዝን ናይ ፍቅሪ ሰብን ነበረ። ከማን ኣምሪሮም ንጸልእዎ የሕዋቱ ክፍኣት ኣይሓስብን ነበረ። እኳ ደኣ ንዕኦም ምሳሕ ስንቂ ሒዙ ክደልዮም ኣብ በረኻ ይንከራተት ነበረ እምበር ኣብ መንገዲ ክጠምቕ ከሎ በኸየ እምበር ምሳሖም ኣይበልዓሎምን። ናይ ኣቦታቱ ኣምላኽ ግን ንእምኒ ባኒ ገይሩ መገቦ። 10ቲኦም የሕዋቱ ግን ስለ ሕያውነቱ ክቐትልዎ ተማኸሩ። ካብ ፈጣሪኡ ረኺቡ ብዝነገሮም ሕልሚ እውን ኣብ ልዕሌና ክነግስ እዩ ኢሎም ቀንእሉ። ኣብ ፍጻሜ ግን ብናይ ይሁዳ ምኽሪ ንዓረብ ነጋዶ ሸጥዎ። በዚ ከዓ ንምስጢረ ስጋዌ ንናይ ጎይታ ምሻጡን ሕማማቱን ምሳሌ ንኽኸውን በቕዐ። የሕዋቱ ንኽፍኣት እኳ እንተሸጥዎ ኣብ ውሽጢ ግን ፍቓድ እግዚኣብሔር ነበሮ እምበር ብባርነት ኣብ ዝተሸጠሉ ኣብ ናይ ጲጥፋራ ቤት ፈጣሪኡ ሞጎስ ኮኑ። ንእስነቱ ብፍቅሪ እግዚኣብሔር ጽቡቕ ገይሩ ኣሲርዎ ስለ ዝነበረ ናይ ጲጥፋራ ሰበይቲ ናይ ዝሙት ሕቶ ኣይንበርክኾን። ወለሓደ ኣይርእየናን ክትብሎ ኸላ እሱ ግን እፎ እገብር ኃጢአተ በቅድመ እግዚኣብሔር ወለሓደ እኳ እንተ ዘይረኣየና ከመይ ገይረ ኣብ ቅድሚ ፈጣሪየይ ኃጢአት ክሰርሕ ይኽእል በላ ብምባል ካብ በደል ኣምሊጡ እዩ። ስለዚ ድማ ናይ እስር ቤት ቅፅዓት ረኸቦ። ጎይታ ምስኡ ስለ ዝኾነ ኣብ እስር ቤት ሞጎስ ረኸበ እሞ ሓለቕነት ወይ ከዓ ሓላፍነት ተሾመ። ይህደር ዮሴፍ ዘእንበለ ሲመት ከም ዝብል መጽሓፍ ድሕሪኡ ናይ ንጉስ ወይ ከዓ ናይ ፈርዖን ሕልሚ ተርጎመ። ቀፂሉ ድማ ንንጉስ ብናይ ትርጓሚ ሕልሚ ኣስደመሞ። ፈርዖን ድማ ንቅዱስ ዮሴፍ ኣብ ግዛኣቱ ግብፂ ሾሞ። ቅዱስ ዮሴፍ ኣብ ምድረ ግብፂ ነጊሱ ንህዝቡ ካብ ጥምየት ኣድሓኖም። ንቅዱስ ኣቦኡ ንእስራኤልን ክፉእ ንዝገበርዎ የሕዋቱን መጋቢ ኾኖም። ኣስኔት ወይ ከዓ ኣሰኔት ትበሃል ጓል ተመርዒዩ ድማ ኤፍሬምን ምናሴን ዝተባሃሉ ቆልዑ ኣፍረየ። ኣብ መንገዱ ኩሉ ንእግዚኣብሔር ኣሐጒሱ ካብ ኣቦኡ እውን ምርቃትን በረኸትን ተቐቢሉ ኣብ 110 ዓመቱ በዚ መዓልቲ ብጽቡቕ ሽምግልና ዓረፈ። ወገናቱ ከዓ ብኽብርን ብንውዓትን ቀበርዎ። ዓጽመይ ኣፍሊሱ ኢሉ ብዝተዛረቦ ትንቢት መሰረት ደቁ በዓል ቅዱስ ሙሴ ካብ ግብፂ ባርነት ክወፁ ከለው ዓጽሙ ናብ ከነኣን ኣፍለስዎ። በረከት ናይ ቅዱስ ዮሴፍ ምስ ኩላትና ይኹን አሜን። ከምኡውን ቅዱስ ለውንቲዮስ ሰማዕት
እዚ ቅዱስ ዝተወለደ ኣብ 300 ክፍለ ዘመን ኣከባቢ ክኸውን ከሎ ሃገሩ ጠራብሎስ ትበሃል። ኣብቲ ወቕቲ ብወታደራነት ንነገስታቱ የገልግል ነበረ። ድንግልን ምልኩዕ ደም ግባቱ ዝመልኣሉ መንእሰይ ጽቡቕ ስለ ዝነበረ ኣብ ቅድሚ ሰብ መጎስ ነበሮ። ንሱ ግን ወታደር እኳ እንተኾነ ጾምን ጸሎትን የዘውትር ነበረ። ብፍላይ ድማ ናይ ዳዊት መዝሙር እንዳመላለሰ ይጽልዮን ይፈትወን ነበረ። ንግግሩ ኩሉ ብመንፈስ ቅዱስ ጨውነት ዝተቃመመ ስለ ዝኾነ ብዙሓት ይዕርኽቱ ካብ ክሕደት ናብ ሃይማኖት ካብ ጥፍኣት ናብ ሕያውነት መሊሱ እዩ። ናይ መከራ ዘመን ኣብ ዝበጽሐ ግዜ ኣብ ብጋህዲ ናይ ክርስቶስ ስም ይሰብኽ ነበረ። ኩፍኣት ሰባት ከሲሶሞ ኣብ ቅድሚ መኮንን ወይ ከዓ ንጉስ ኣብ ዝቐረበ ግዜ ኣይፈርሐን። ወታደራት ኣብ መሬት ደርብዮም እንዳቐጥቀጥዎ ደሙ ከም ጎርፊ እንዳተቐድሐ እንዳፈሰሰ ንሱ ግን ይዝምር ነበረ። ኣብ መጨረሽታ ግን ስለ ክርስቶስ ፍቕሪ ክሳዱ ተሰየፈ። ቅዱስ ለውንቲዮስ ብጣዕሚ ተኣምረኛ ሰማዕት እዩ እሞ ብእምነት ንጸዋዕዮ። ቤተ ክርስቲያን ድማ ሎሚ ናይ ዝቅዱስ ተኣምራት ትዝክር እያ። ቅዳሴ ቤቱ ዝተኸበረ በዚ ዕለት እዩ እሞ ኣምላክ ቅዱሳን ወርሒ ሰነ ናይ ፍረ ናይ በረከት ናይ ንስሓ ናይ ጽድቂ ገይሩ ይሃበና። ካብ ሰማዕት ቅዱስ ለውንቲዮስን ናይ ቅዱስ ዮሴፍን ጽንዓትን ጸጋ በረከትን ይኽፈለና አሜን። ሰነ ሓደ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሴፍ ጻድቅ ወዲ ያዕቆብ፣ አዴና አስኔት ሰበይቲ ቅዱስ ዮሴፍ፣ ቅዱስ ለውንቲዮስ ክቡር ሰማዕት፣ ቅዱስ ቢፋሞን ሰማዕት፣ ቅዱስ ቆዝሞስ ሰማዕት። ወርሓዊ በዓላት ድማ ልደታ ለማርያም ቅድስት ድንግል ማርያም ወላዲተ አምላክ፣ ቅዱስ በርተሌሜዎስ ሐዋርያ፣ ቅዱስ ሚልኪ ቁዝማዊ፣ ቅዱስ ራጉኤል ሊቀ መላእክት፣ ቅዱሳን ሃናን ኢያቄምን ወለዳነ ድንግል ማርያም፣ አቡነ እንድርያስ። ዮሴፍ ከዓ ከምዚ ዝስዕብ በሎም፣ ኣነ እቲ ናይ ግብፂ ዝሸጥኩምኒ ዮሴፍ ሓውኩም እየ። ኣምላኽ እዩ ህይወት ንምድሓን ቀቅድሜኹም ዝለኣኸኒ እሞ ናብዚ ስለ ዝሸጥኩምኒ ኣይትጓሃዩ ኣይትጨነቑ። ኣምላኽ ግና ኣብ ምድሪ ተረፍ ምእንቲ ክትኮኑ ብዘደንቕ መንገዲ ንህይወትኩም ምእንቲ ከድሕን ቀቅድሜኹም ለኣኸኒ ይብል። ዘፍጥረት ምዕራፍ 45 ፍቕዲ 4 ክሳብ 8 ነረኽቦ ማለት እዩ። ናይ ወላዲት ኣምላክ ናይ ልደታ ማርያም በረከትን ጸሎትን ኣመላድነትን ጣዕሚ ፍቕራን ምስኩላትና ይኹን። ከምኡ ናይ ኩሎም ቅዱሳና አሜን። ከምኡ ድማ ናይ ዕለት ክልተ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ቅዱሳን ነቢያት ቅዱስ ዮሐንስን ኤልሳዕን ዓመታዊ ናይ ፍልሰት በዓል ብሰላም ኣብጽሐኩም ኣብጽሐና። መጥምቀ መለኮት ቅዱስ ዮሐንስ ናይ ቅዱሳን ዘካርያስን ኤልሳቤጥን ፍረ ብርክ ቅዱስ ዮሐንስ ብብስራት መልአኽ ዝተጸንሰ ኣብ ማፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝወቀበን ንእስራኤል ናብ ንስሓ ዘጥመቐ ናይ ጎይታና መንገዲ ዝጸረገ ንጎይትኡ ኣምላኽ ዘጥመቐን ስለ ሓቅነት ክሳዱ ዝተቖርጸ ዓብይ ሰብ እዩ። ስለዚ ከዓ ቤተ ክርስቲያንና ነቢ፣ ሐዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት፣ ቃለ ኣዋዲ ኢላ ተኽብሮ። በረከቱ ይሕደረና። ቅዱስ ዮሐንስ መጥምቀ ኣቦይ ከምኡውን ቅዱስ ኤልሳዕ ዓብይ ነቢ ካብ ነቢያተ እስራኤል ሓደ ኤልሳዕ ዝኾነ እዩ። በረከቱ ይሕደረና። ካብ ሕርሻ ንቅዱስ ኤልያስ ዝተኸተለ መናኒ ጥሪት ዝተባሃለ ብድንግልና ህይወት ዝነበረ ናይ ዓብይ ነቢ ኤልያስ መንፈስ ዕፅፊ ዝኾነሉ ብጣዕሚ ብዙሕ ተኣምራት ዝገበረ ሓደ ብህይወቱ ሓደ ከዓ ብዓጽሙ ዝሞቱ ዘተንስአ ዓብይ ነቢ ኣቦ እዩ። ቅዱሳት መጻሕፍቱ ንኽልቲኦም ቅዱሳን ብመልክዖም ይገልጾም እዩ። ቅዱስ ዮሐንስ ቁመቱ ልከኛ ወይ ከዓኒ ማእከለኛ፣ ኣካሉ ብፀጉሪ ዝተሸፈነ ናይ ርእሱ ፀጉሪ ብሕቆኡ ጭሕሙ ስጋብ መዕጠቂ ዝወረደ ግርማኡ ዘፍርሕ ወዲ 31 ዓመት ጎበዝ ነበረ። ቅዱስ ኤልሳዕ ድማ ብጣዕሚ ነዊሕ ርእሱ እትው ዝበለ በራሕ ርእሲ ቅጥን ዝበለ ገጹ ቅጭን ዝበለ ዘይስሕቕ ሽማግለ ነበረ። በዚ ዕለት ብ350 ዓመተ ምህረት አካባቢ ናይ ክልቲኦም ቅዱሳን ዓጽሚ ካብ ኢየሩሳሌም ናብ ግብጽ ፈሊሱ እዩ። ኣብቲ ወቅቲ ክፉእ ዝነበረ ንጉስ ዑልያኖስ ንክርስቲያን ንምጥፋእ ፈቲኑ ነበረ። ነዚ ክሕግዞ ብ70 ዓመተ ምህረት ዝፈረሰ ናኡ
ኣይሁድ ቤተ መቅደስ ክሃንጽ ኢሉ 3 ግዜ ፈረሶ። ምክንያት እንተሓተተ ናይ ክርስቲያን ዓጽሚ ኣብ ትሕቲኡ ስለ ዘሎ ንዕኡ ኣውፅኢካ ኣቃጽል በልዎ። ምስ ተፍሓረ ኣብ መጀመርታ ናይ ክልቲኦም ቅዱሳን ዓጽሚ ብምልክት ስለ ዝተፈለጠ ኣብ ኢየሩሳሌም ዝነበሩ ክርስቲያን ብብዙሕ ብር ወይ ከዓ ዋጋ ገዚኦም ናብ ግብፂ ኣውሪዶም ንቅዱስ ኣትናቴዎስ ሃብዎ። ንሱ ከዓ ኣብ ስደት ስለ ዝነበረ ብክብሪ ሓብኦ። ድሕሪኡ ድማ ኣብ ናይ ቅዱስ ቴዎፍሎስ ዘመን ቤተ ክርስቲያኖም ተሃኒፃ በዚ መዓልቲ ተቐደሰት። ኣብ ናይ ቅዳሴ ሰዓት ድማ ቅዱስ ቴዎፍሎስ ዮሃንስ መጥምቅን ቅዱስ ኤልሳዕን ወሪዶም ነቲ ህዝቢ ክባርኹ ከለዉ ብግልጽ ተመልከተ። ኣምላከ ቅዱሳን ናይ ፈተውቱ ፍቕሪ ይዓድለና ኣሜን። ሰነ 2 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሃንስ መጥምቀ መለኮት ፍልሰቱ፣ ቅዱስ ኤልሳዕ ነቢ ፍልሰቱ፣ ኣባ ቀውስጦስ ኢትዮጵያዊ። ወርሓዊ በዓላት ድማ ቅዱስ ታዲዎስ ሐዋርያ፣ ቅዱስ ኢዮብ ጻድቅ ተዓጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓብይ፣ ቅዱስ ሳዊሮስ ዘአንጾኪያ፣ አባ ሕርያቆስ ዘሃገረ ብሕንሳ። ጎይታ ኢየሱስ ነቶም ህዝቢ ስለ ብዛዕባ ዮሃንስ ከምዚ ክብሎም ጀመረ። እንታይ ደኣ ክትርእዩ መጻእኹም? ነቢይ ክትርእዩ እወ ካብ ነቢይ እኳ ደኣ ዝበልጽ እዩ እብለኩም ኣለኹ። ካብ ኣንስቲ ዝተወልዱ ዘበለ ካብ ዮሃንስ መጥምቕ ዝዓቢ ሓደ እኳ ከምዘይትንስእ ብሓቂ እብለኩም ኣለኹ። ከመይ ኩሎም ነቢያትን ሕግን ክሳዕ ዮሃንስ ተነቢዮም እዮም። ክትቅበልዎ እንተ ደኣ ደሊኹምሲ እቲ ዝመጽእ ዘመን ኤልያስ ንሱ እዩ። ይቕሬታ ከመይ ኩሎም ነቢያትን ሕጊ ክሳዕ ዮሃንስ ተነቢዮም እዮም። ክትቅበልዎ እንተ ደኣ ደሊኹምሲ እቲ ክመጽእ ዘሎ ኤልያስ ንሱ ዮሃንስ እዩ። እዝኒ ዘለዎ ይስማዕ። ማቴዎስ ምዕራፍ 11 ካብ ፍቕዲ 7 ክሳብ 15 ክነንብቦ ንኽእል። ይቕረታ ድማ ስለ ዝተቋረፀኒ። በረከቶም ይሕደረና ናይ ኩሎም ቅዱሳን። ከምኡ ድማ ናይ ዕለት 3 ሰነ ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ዓመታዊ ክብረ በዓል ናይ ኣቦና ተጠምቀ መድህን እዩ። በረከቶም ይሕደረና። እዞም ጻድቅ ዝተወልዱ ኣብ ኣፄ ሱስንዮስ ዘመን ብ1610 ዓመተ ምህረት ክኸውን ከሎ ወለዶም ወልደ ክርስቶስን ወለተ ማርያምን ይበሃሉ። ታሕሳስ ዕለት 2 ከም ዝተወልዱ ክርስትና ዝተቐበሉ ጥሪ ዕለት 11 ስለ ዝነበረ ካህን ተጠምቀ መድህን በልዎም። ኣብ ምድሪ ጎጃም ካብ ዝበቐሉ ዓበይቲ ቅዱሳን ሓደ ክኾኑ ኣባ ተጠምቀ መድህን ገና ካብ ህፃንነቶም ጀሚሮም ጸጋ እግዚአብሔር ዝጸውዖም ነበረ። ህፃን ከለዉ ቃል እግዚአብሔር ምምሃር እኳ እንተደለዩ ኣቦኦም ግን ብግዲ ጓሳ ገበሮም። ንሶም ግን ብህፃን ልቦም እኳ እንተኾኑ ቤተሰቦም ከሕዝኑ ኣይደለዩን። ግና ናብ በረኻ ይወርዶ እሞ ንኣናብስትን ኣናብርትን ተኽላን ኣኪቦም በሎ ኣነ ክምሃር ክኸይድ ስለ ዝኾንኩ ስጋ ምሸት ሓልውለ ኢሎም ነቶም ኣራዊት ሓደራ ይህቡ እሞ እቶም ኣራዊት ድማ ምስተን ኣባጊዕን ኣጣልን ላምን ክጻወቱ ይውዕሉ። ኣቦና ተጠምቀ መድህን ድማ ዳዊትን ወንጌልን ክምሃሩን ክጽልዩን ውዒሎም ምሸት ይኣትዉ። ኣቦና ተጠምቀ መድህን ካብ ህፃንነቶም ቁርሶምን ምሳሖምን ንነዳያን ብምሃብ ብመዓልቲ ሓንቲ መኣዲ ጥራሕ ይጥዕሙ ነበሩ። 23 ዓመት ምስ መልኦም ናብ ምርጡ ለማርያም ከይዶም ምንኩስና ተቐበሉ። ድሕሪ እዚ ግዜ ን37 ዓመታት ብፍጹም ተጋድሎ ነበሩ። ርእሶም ኣትሕት ኣቢሎም ኣገልገሉ። ካብ ጎጃም ስጋብ ሱዳን ወንጌል ሰቢኾም ብዙሓት ኣሚኖም ኣጥሚቖም እዮም። ምክንያቱ ካህን ስለ ዝኾነ 7 ገዳማትን 12 ኣብያተ ክርስቲያናትን ድማ ሃነጹ። እዞም ጻድቕ ብዝተውሃቦም መኽሊት ኣትሪፎም ኣብ 60 ዓመቶም ብ1670 ዓመተ ምህረት ኣብ ኣፄ ዮሃንስ ጻድቁ ዘመን ኣዕረፉ። እግዚአብሔር ናይ ምሕረት ቃል ኪዳን ዝኣተወሎም ክኸውን ከሎ ዓጽሞም ሎሚ ኣብ ጋሸላ ቅዱስ ጊዮርጊስ ኣብ ናይ ኣዶኦም ገዳም ይርከብ። በረከቶም ይሕደረና። ከምኡ ድማ ቅድስቲ ማርታ ኣዴና ቅድስቲ ማርታ ኣብ ዝቐደመ ህይወታ ብጣዕሚ ሓጢያታ ዝበዝሓ ሰበይቲ ነበረት። ብጣዕሚ ቆንጆ ብምዃና ሰይጣን ንሓጢያት ንኽጥቀመሉ ፈተና ንሳ ድማ ተቐበለቶ። ኣብ ናይ ጉብዝናኣ ዘመን
بجلأن بزحات نوحاتيات حاسحابت مو مصحف كم زبل نخلو سب ناي مدحان معلتي أوعيت على أمو حنت معلتو أب على لدت نب بيت كريستيان كدت حلو مس رأيا سلسة أيفا أي تأتون إخبلا تخرخرتو لما نتو جن أي تخنا ونلان إتي كيزي نايك الداسي سلز نبرة نسا الري بلد بخيت نقداسي زقامو كلهم حسابهم سلز تهوخة باباس مسئو قسطع تغطع أبتي كيزي إتي دما إيو زنبرة نابلباس تملست بقول بوتا تنبركخا مرير بخيات مو نتم باباس تمحسنتم ምእንቲ ከይጠፍእሲ ኣይትግደፈኒ ናብ ጎይታየ ኣብፅሓኒ በለቶ ሽዑ ናብ ገዛኣ ከይዳ ናይ ዝሙት ንብረታ ኣቃጸለት ፀጉራ ተላጽየት ንብረታ ኩሉ ንነዳያን ኣካፈለት ጳጳስ ከዓ ንስሓ ሂቡ ናብ ገዳም ኣፋነዋ ናብ ገዳም ኣትያ በዓቲ ተቐቢላ ጾምን ጸሎትን ምስ ንብዓት ኣዘውተረት ን25 ዓመታት ብፍጹም ተጋድሎ ካብ በዓታ ከይወፀት ሓደ ሰብ ከይረኣየት ነበረት ቅድሚ ምዕራፋ ድማ ብዙሕ ተኣምራት ገበረት بركة يحضرنا ناي قدسان أملاخ نعناون عدمن النسحة زمن نفسها أي خلقنا كبركتهم دما يعدلنا أمين سنة سلسة زخبروا عمتها ونك قدسان دما قدس مارتا تحرمت أو نتتأمك أمدن صادق إثيوبياوي قدس إلاريون سماءت قدس أوريون سماءت ورحاو على دما بأتا لجزء قدس رنجل مريم ولادة أملاك قدسان هنن إياك أمن أبوت ولدا ቅዱሳን ሊቃነ ካህናት አበው ዘካርያስን ስምዖንን አባ ሊባኖስ ዘመጣ አቡነ ዜና ማርቆስ አቡነ መድኃኒነ እግዚእ ዘደብረበን ኮል አቡነ አንበስ ብህይወት ክነብር እየ እምበር ኣይክመውትን እየ እግዚአብሔር ዝገበሮ ኩሉ ከዓ ከዘንቱ እየ እግዚአብሔር አበርቲዑ ቀጽዓኒ ንሞት ግና ኣይወፈየንን በእን አትየ ንእግዚአብሔር ከመስክኖ ደጌታት ቤት መቅደስ ክፈቱለይ ናብ እግዚአብሔር እቱ ደገ እዚያ እያ ባኣ ከኣቱ ዝኽእሉ ድማ ጻድቃን ጥራዮም ኦ እግዚአብሔር ስለ ሰማዕካናን ስለ ዘድሓንካናን ኣመስግነካ ኣለኹ ስለ ሰማዕካንን ስለ ዘድሓንካንን ኣመስግነካ ኣለኹ ይብል መዝሙር ዘዳዊት መዝሙር 118 ካብ ፍቕዲ 17 ክሳብ 22 ማለት እዩ በረከት ረድኤት ናይ ኩሎም ቅዱሳን አቦታትና ምስኩላትና ይኹን ዝወደቀ ዝነጠበ ቃል ኮነ ኩሉ አነባ ድማ በአፈ ቅዱሳን ድጓን መላእክት ተአርመለይ አሜን ወአሜን ወለኩሎም መላእክት ሰማይ ስንክሳር ድሰምዕ ዘንበብ ፍቅር ጎይታ ኣብ ልቡ ይዕንበብ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበኒዮም ህድግ ለና አበሳነ ወጀጋየነ ከመንህነኒ ንህድግ ለዛ አበስረን እታባአነ እግዚኦ ውስተ መንሱት አላትነን ወባልሃንን ኩሉ እኩይ ስመዚአኪ እቲ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ ውእቱ የማርያም ሰላም ለቺ ድንግል በልናቸው ድንግል በስጋችን በእግዚአብሔር ጽባሕ ሰላም ለቺ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሊ ወጽልሐ ፍቅር ወልቺ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ክዳንቺ አሜን። ስብሐት ለእግዚአብሔር።